ኩና ብርሃን፣ ገምበል ኣምሳይኡ ዘየለ ገምበል፣ መብራህቲ ሃገር፣ ብርሃን ብዘይ ዕርበትን ጸላምን፣ ጀጋኑ ሰማእታትና ኣብ ሰማየ ሰማያት ንህላወናን ክብርናን የንጸባርቑ ኣለዉ። ኣብ ልዕሌና ህያዋን እዮም እሞ ሕድሮም ብምትግባር ንመጉሶም። ክብሪ መስዋእቶም ብግብርና እዩ ዝልካዕ። ዘለኣለማዊ ዝኽሪ ንሰማእታትና። نور وليس نور غيرها، ضوء وليس ضوء سواها، شرقاء الوطن من دون قربان وظلام، شهداءنا الأبرار في السماوات العلى، يتلألؤون لوجودنا وفخرنا، أحياء أنتم أحياء فوقنا، فلنمجدهم بوفاء وعدنا، لكي يكون تضحياتهم عزة والمعنى، المجد والتخلد لشهدائنا الأبرار. ታሪኽ ኣሎ ኣብዚ ሃገር፣ ታሪኽ ናይ ሰማእቲ፣ ኒሕ ዝቦንቆረ ሰራወር መግዛእቲ። ታሪኽ ኣሎ ኣብዚ ዓዲ፣ ታሪኽ ናይ ጀጋኑ፣ ኣንጻር ዓርሞሽ ጸላእቲ ምስ በሊሕ ኣኽራኑ። ስዒሩ ዝወፀ ቅርጹ ኣሚኑ፣ ስዒሩ ዝወፀ ቅርጹ ኣሚኑ። ሓደ ን10 ትንግርቲ ፍጻሜ እናተረባረበ ዝኸፈለ ዕድመ ውሒደ ከይበለ ብሓይሊ ሓድነት ቁጽሩ ዝቐየረ ናይ ዓወት ኣብነት፣ ቁጽሩ ዝቐየረ ናይ ዓወት ኣብነት፣ ቁጽሩ ዝቐየረ ናይ ዓወት ኣብነት። ሓደ ን10 ትንግርቲ ፍጻሜ እናተረባረበ ዝኸፈለ ዕድመ ውሒደ ከይበለ ብሓይሊ ሓድነት ቁጽሩ ዝቐየረ ናይ ዓወት ኣብነት፣ ቁጽሩ ዝቐየረ ናይ ዓወት ኣብነት፣ ቁጽሩ ዝቐየረ ናይ ዓወት ኣብነት። ቅያሎ ናብቲ እምባ ኣኻውሕ ዘምክኽ ጸሓፈኒ ዝብል ኣፍ ኣውፂኡ ታሪኽ ምስጢሩ ትሕዝትኡ ምስጢር ናይቲ ጅግና ጽንዓት እዩ መትከለይ ዝብል መልእኽተኛ። ቅያሎ እቲ እምባ ኣኻውሕ ዘምክኽ ጸሓፈኒ ዝብል ኣፍ ኣውፂኡ ታሪኽ ምስጢር እዩ ትሕዝኡ ምስጢር ናይቲ ጅግና ጽንዓት እዩ መትከለይ ዝብል መልእኽተኛ። ምስጢር እዩ ትሕዝኡ ምስጢር ናይቲ ጅግና ጽንዓት እዩ መትከለይ ዝብል መልእኽተኛ። ቅያሎ ናብቲ እምባ ኣኻውሕ ዘምክኽ ጸሓፈኒ ዝብል ኣፍ ኣውፂኡ ታሪኽ ምስጢሩ ትሕዝትኡ ምስጢር ናይቲ ጅግና ጽንዓት እዩ መትከለይ ዝብል መልእኽተኛ። ታሪኽ ኣሎ እዚ ሃገር፣ ታሪኽ ናይ ሰማእቲ፣ ምሒዙ ዘንቆረ ሰራውር መግዛእቲ። ታሪኽ ኣሎ እዚ ዓዲ፣ ታሪኽ ናይ ጀጋኑ፣ ምሒዙ ዘንቆረ ሰራውር መግዛእቲ። ቅያሎ ናብቲ እምባ ኣኻውሕ ዘምክኽ ጸሓፈኒ ዝብል ኣፍ ኣውፂኡ ታሪኽ። ቅያሎ ናብቲ እምባ ኣኻውሕ ዘምክኽ ጸሓፈኒ ዝብል ኣፍ ኣውፂኡ ታሪኽ። ብምኽንያት እዚ። ረዚን ዕለት እዚ መድረኻዊ ቃለ መሕተት ዕላል ሰማእትን ሰማእታትን ምስ ሌተናል ኮሎኔል ኤልሳ ሃብተሚካኤል ጅኑቢ እዩ ክህልወና። ነቲ ንናጽነትና ንምምጻእን ልእላውነትና ንምውሓስን ዝተኸፍለ ረዚን ዋጋ ብኸመይ ትገልጽዮ? መቸም ሕጂ ድሕርካ ክትዝክሮ ከለኻ ኣዝዩ ከቢድ እዩ። መስዋእቲ ኤርትራውያን ብዝኾነ ይኹን ምኽንያት ኣብዛ መዓልቲ እዚኣ ኩሉ ሰብ ዘይስምዖ የለን። ኣነ ነዚ ዝተዋህበኒ ዕድል ብሽመይ ብዓቕመይ ክገልጾ ምፍታነይ ረዚን መዓልቲ ከቢድ እዩ። ኩሉ ህዝቢ ኤርትራ ከኣ ኣደ ሓደ ጻንታ ዝኾነ ውላዳ ውላድ ዝኸፈለትሉ እታ ርህርቲ ኣደ ኮስኪሳ ዘዕበየትሉ ዓዲ 10 ትኾነ እውን ሓሙሽተ ዝኸፈለትሉ ኩላ ኤርትራዊት ሓደ ብሓደ ኣብ ደገ ደሎ ኣብ ውሽጢ ደሎ ሓፋሽ ብድዋት ይኹን ህዝቢ ኤርትራ ዝተኸፈለላ ዕለት ስለ ዝኾነት እዛ ዕለት እዚኣ ኣዝያ ረዛን ከባድን እያ። ካብ ተዘክሮታትኪ ዘይሃስስ ምስ መስዋእትን ጅግንነትን ዝተኣሳሰር ፍሉይ ፍጻመ ኣብ ታሪኽኪ እንተሎ ክተገልጽልና። ኣብ ብዙሕ ኣጋጣሚታት እኮ ብዙሕ ይገልጽ እየ ኣነ። ብዝኾነ በዛ መዓልቲ እዚኣ ክዝክሮ ዝደለ ግን ኣነ ፈለማ ዝተመደበኩሉ ኣብ ብርጌድ 70 ውሕዳት እየን ጸኒሐናና። 78 ኣብቲ ሓሙሻይ ወራር ዝወዳእሉ 79 ማለት እዩ። ኣነ ብኣ ክዝክራ ዝደሊ ዕብይ ዝበለት ምስ ፋሉል 77 ናብ ህዝባዊ ግንባር ዝመጸት ትርሓስ ዓማ እዮም ድብልዋ። ኣብታ መስርዕ 21 እስያ ጸኒሐትኒ። ኣደ ርህርህቲ ቀያሕ ኳዕናን ጽብቕቲ ጓል ኣስመራ እያ። ብዝኾነ እዚኣ ኣብቲ እዋን እቲኣ ተሰዊኣ። ነዚኣ ኸኣ ብውሕልነትን ንዓና ዝገበረትልና ኣቀባብላ ጎስጓስ ጸኒዕና ከነጽንዕ ዝገበረትና ርህሩህ ኣቀባብላ ሓንቲ እዚኣ ኣላ። ካልኣይቲ ኣነ ኮለል ኢለ 101 ምስ መጻኹ ኣብ 2085 101 ምስ ቆምና ኣብ ምለዛናይ ኢና ደይምና ካብ መረብ። ምለዛናይ ምስ ደየምና ብዝሒ ወልደ ገባ ስለ ዝነበሩስ ዋርድያ ኣወዳት ጌርካ ከማይ ትሕጸብ ኣብ ለንጓ ዓሰባ ማለት እዩ። ሕጂ ጓልቲ ከባቢ ንእሽተይ መንእሰይ ኣብቲ ሽዑ እዋን እያ ተሰሊፋ። ኣወጣሽ ሽማ ንእሽተይ እያ ጎርዞ። እሞ ክንሕጸብሲ ወዳት ምስ ተባህለ ፍጹም ፍጹም ኢላ ኣብያ። ንሕና ባዕልና ንሕሎ ባዕልና ኸኣ ንሕጸብ ኢላ። ድሕሪኡ ኣብ በዓል ፍሸይ ምራራ ኸይድና ከቢድ ውግእ ምስ ገበርና 85 ባሮንቲ ምስ ከድና ባሮንቲ ምስ ሓዝናያ ንሕና ንበዓል ዓዲ ቀሺ ገጽና ኢና እቲ ናህና ኣንፈት ኣቢሉ። ብዝኾነ ናብኡ መጥቃዕቲ ምስ ገበርና ንሓጺር ግዜስ ቀዋሚ ድፋዕ ሒዝና ነይርና። ሽዑ ማለት እዩ። ንሕና ወዲ ምሕረት ኣብ መራሕ ሓይልና እዛ ቆልዓ እዚኣ ኣዝያ ንፍዕቲ መርዓዊ ሽሙ ምስኡ ካልኣይቲ መድፋዕ ሕጅያ ነይራ። ናይ 100 በዚ መጺኡ በልናየን ናይ 100 ነዛ ሓንቲ እግራ ኣታካ ትቖርጻ እዛ ባምቡላ እዚኣ ኸኣ ትመልቕ ማለት እዩ። ንእሽተይ እያ ውላድና እያ ዋላ ኣብቲ ሽዑ ግዜ ዓወት ንሓፋሽ ኢላ ኣነ እኳ ናጽነት ክሪኣ እየ ንዓኹም ግን ገዲፈኩም እኸይድ ኣለኹ። መርዓዊ ንባዕሉስ ሸሪጥ ዝመልኣሉ የብሉን። ረኣዮ ኣብ ንእስነታ ከምዚ ዓይነት ዛንታ ገዲፋ ክትከይድ ንናጽነት ግን ካብ ዝገርመኩም ኣይረኣየታን። ኣደም ፈሲሱ ክኸውን ይኽእል ካልእ እታ ሓንቲ መሊቓ እታ ሓንቲ ሽዑ እያ ተቖሪጻ። እዛ ሕንጫል ውላድና ግን ኣብ መገዲ ተሰዊኣ ማለት እዩ። ስለዚ ኣጋጣሚታት ዋላ ወዲ ምሕረት ኣብ መራሕ ሓይልና እውን ምስ ኣብኣ ተሰዊኡ እሱ እውን ክዝከር ዝግብኦ እዩ። ምስ ደቁ ምስ ሰለስተ ደቁ ኣብ ብዙሕ ኣጋጣሚታት ግለጽ እዩ ወዲ ምሕረት ኣብ እሱ ንባዕሉ እውን እዞም ደቀይ ኣጆኹም እንዳበለ ሻዕ ኣብኣ ተኸፊልናዮ ማለት እዩ። ስለዚ ዛንታታት ብዙሕ እዩ። ካብዚ ንኣሶሳ ምስ ከድና እውን ኣሶሳ ዶብና ኣይኮነን፣ ኣሶሳ ሃገርና ኣይኮነን። ሽዑ ኩሉ ግዜ ድገልጸን እተን ሓያላት ደቂ ኣንስትዮ ካብ 17 ምስ ከደታ ቀጥታ ኢና ናብኡ ምሪሕና። እዛ ኩሉ ግዜ ጠቐሳ ጓል ጡረታ ዋላ ክስታይ ትኾነት ወላዲታስ ኣብ ደገ እያ ትቕመጥ ነይራ። ወለድና ርህሩሃት እየን። ኣብቲ ሽዑ እዋን ገለመለ ጨርቃ መርቂ ሰዲዳትልና እቲ ጨርቀ መርቂ ካይተለብሰ ከሎ ኮስትሙኡን ገለ መሊኡን ኢና ንብገስ ዘለና። ቅድሚ ምብጋስ ናብቲ ቢንቶ ንበዓል ዳቡስ ገጽና ንኸደሉ፣ ነቲ ክዳውንቲ ዝተዓቓቕኖ ገሊኡ ኸዓ ንዓና መቒላትና። እሂ ጓል ጥሮታ ገለ ኢልና ሽዑ መጺኣ ምና 17 እንድዒ ኣደይሲ ዋላ ደይረኣኽዋስ እዚ ክዳንሲ ኣደይ ከም ዝረኸብኩ ኮይኑ ተሰሚዕኒ ገለ ኢላ። ካብ ዝገርመኩም ሽዑ ክስዋእ ምዃና ግን ንወዳስ እዚ ገለ ደርፊ ምረጹለይ ኢላ ሕጂ ዋላ ኣይዘከርኳን። ዝኾነ ወዳ ሕጂ ዓብዩ ብህይወት ኣሎ። እሳ ግን ካብ ማእከል መስርዕ እንዳኸና ከለና እዩ ጸንጺላ ገድፋ ናይ ከቢድ ብረት ማለት እዩ። ምስኣና ነይሩ በዓል ቤታ፣ በዓል ቤታ ከይሪኣ ካብቲ ክቱር ዝተሰማዓና ሕማቕ ነገር ሽዑ መጽየን ሽዑ ዋላ ምስጋና ንባዕላ ከም መርሐት ጋንታ ኣትያ፣ ሓደ ውላዳ ኣቦኡ ተሰዊኡ ነይሩ። እሳ ኸዓ ኣብኡ ተደጊማ። ስለዚ እዚ ብዙሕ እዩ ዛንትኡ። ኣነ ካብቲ ብዙሕ እዚ ይዝክር ማለት እዩ። ኣደ ሰውራ። እናጸመዋ ውሽጣ፣ እናቖረራ ትገበላ፣ እናተሓንኮኾ ቆፎ፣ ውሻጢኣ ግንብንብ እናበላ፣ ከይዘልቕ ከብዳ ብዕጣቓ ገጥ ኣቢላ ኣሲራ፣ ቦምዑታ ዝሓጸረት ባይታ፣ ህላወ መቐጸልታ ሓረግ ከየገደሳ፣ ዘለዋ ነጊፋ ፈርያ ኣፍርያ፣ ንኹሉ ጸይማ ንሓርነት ሓርያ። ድማ ፍግም ትብል ኣብ ደብሪ ንሃገርን ክብርን ደቃ ፋንያ እንከላ ሕሳስ ልደን ቦኽርን ኣደ ሰውራ ቀባጽን ደንጋጺትን ንኽብራ እንተተተኮሰ መድፍዕ ምድረ ሰማይ ዝንቕንቕ እተተነፍሐ እምብልታ ሞሳኣ ክደምቕ ይውሕዳ እምበር መዓስ ይበዝሓ እዛ ደግለል ደው ዘበለት ዓንዲ ማእከል። ኣኽሊል እያ ምስ ወርቂ ዝፋኑ ደው ዝብል ሓወልቲ ኮይኑ፣ ንሳ ንሓሞታን መዓንጣኣን ወሲኻትሉ ምሕንሓን፣ ኣብ ውሽጢ ዕምብረን መጋርያን ኣትያን ተጠቢሳን። ፈርጊ ዝኾነትዎ ከም ጡጥ ተጫሒጋ፣ ንቕጥኒ ክትኣይም ኣብ መፍተል ኣኹዲዳ፣ ጸብለል ዝበለት ብልዑል ዋጋ፣ ከም ሳሬት ንዓለባ ብጥበብ ኣካዊና፣ ለመምታ ዘልዘበት ሸረኽ ኮይና፣ ህድኣት ዘልበሰቶ ንመደርጋሕን ነጎዳን፣ ስብሓት ዝበለቶ ንደሮናን ተጎጋን፣ ዘንጋ ተኺላ ዘውደቐት ሰሪኣን፣ ንመናሸውቲ መልሓሶም መዝሒቓ፣ ንተዋጋእቲ ኣቕርንቶም ሰሊዓ፣ ዘደንጹ ተኣምር ካብ ከርሳ ፈጢራ፣ ብቕርኒ ብዒንታ ዝመንጎደ ደሓ ኣባሪራ፣ ንቓሬትን ባሩድን ነስኒሳትሉ ሽላን፣ ሃነን ኣቢላቶ ከም ዕጣን ደገ ሰላም። እዛ መድሕን ተምሳለ ኦኣሲስ፣ ጎረሮ ኸተተርክስ፣ ኣብ ኣጻምእ ማይ ኮይና እትፈስስ። ሳላኣ እናበሉ ኣኽራን ተዘመሩላ፣ ደንደንን ተኺሎን እንተስበሩ ንኽብራ። እቲ ትኽ ዝበለ ከም ዘንጊ ኤርትራ፣ እቲ ቀጥ ዝበለ ከም ስየ ኣስመራ፣ ድንን እንተበለ ክትሓልፍ እንኮላ። እዚ እኮ ክውሕዳ ንዓይ ከይበለት እንድያ ሰውራ ኣመንጉዳ። ይደብላላ እምበር ሜዳቕን ሰሳሓን፣ ድምቀቶም ይወስኹ ከዋኽብትን ወርሕን፣ የጣቕዑላ እምበር ሩባን ወሓይዝን፣ ንኽብራ ይቑሙ ቀነይትን ዘየምትን። ንሳ እኮ እያ ኣደ ጽንዕትን ጥምረትን፣ ንሳ እኮ እያ ኣደ ሓበንን ንያትን። እወ ንሳ ፋኑስን መብራህትን። Faso, komase busuma, mulian kimbadala, lagia kimema, ከማኻ እሞ መን ኣሎ፣ ደቡ ዘድፈረ፣ ስለ ህይወት ብዙሓት ርሑ ዝኸፈለ። ንህፃን ወለድካ ከይተፋነኻዮ፣ ንህፃናት ኤሪትራ ደምካ ወፊኻዮ። ምጭውቲ መርዓትካ ፍቕሪ ከጽገብካ፣ ፍቕሪ መቲኻለን መርዑት ሃገርካ። ከምኡ እዩ እቲ ባህሊ እናተወራረሰ፣ ካብ ኣእዳው ዓመፅቲ ሃገር ዝመለሰ። ንዓኻ እውን ትማል ሓለፈልካ ጅግና፣ እናተቐዳደመ መስዋእቲ ተኸድና። ከማኻ እሞ መን ኣሎ ደቡ ዘድፈረ፣ ስለ ህይወት ብዙሓት ርሑ ዝኸፈለ። Elendena koso, komase bunuma, mulian kimbadala, lagia kimema. Kamerka wasi teganita tome. Ertra dedesi shukataronume. Dume andar koma, koma nuburame. Koma kazonasi tomatane jike. Na endena koso, koma sebunuma, ulean kimbadala, lagea nimema. Na endena koso, koma sebunuma, ulean kimbadala, lagia kimema. ከምኡ እዩ እቲ ባህሊ እናተወራረሰ፣ ካብ ኣእዳው ዓመፅቲ ንሃገር ዘውሓሰ። ንዓኻ እውን ትማል ሓለፈልካ ጅግና፣ እናተቐዳደመ መስዋእቲ ተኸድና። ሽም ስኢነሎም። ነቲ ምቾት ተጸይኑ ገልታዕታዕ ዝበለ፣ ካብ ማሙቕ ምድሪ ቤት ካናለ ዘፍቀረ፣ ነታ ጥልላት ሕጽኖት ፎቕ ኢላ ፈንፊና፣ ምሮር ዝመረጸት ምስ ዕሩቕ ዝባና፣ ነቶም ቦኽርን ሕሳስ ልደን ግርማን ፋኑስ ገዛን ከርተት ዝመረጹ ክንዲ ደስታን ሩፍታን፣ ነቶም እኳ ነዛ ዘይትምለስ ሓንቲ ዕምራ ሩሖም ምንን ዘበልዋ ገንሸል ክትኮነሎም ዘምሕረሎም፣ ከመጉሶም ደልየ ዘምሕረሎም ግን ሽም ስኢነሎም። እታ ግድን ክነሳ ኩሉ ሰብ ዝርዕዳ፣ ተወሊድካ ሙማት እንከሎ እዛ ህይወት ሓዲዳ፣ ፍጡር ወዲ ኣዳም ካብ ሞት እናሃደመ፣ ደድሕሪኣ ኸይዱ መልኣኻ ንዘህደመ፣ ሰብ ጸላም ፈሪሑ ነብሱ እናኸወለ፣ ኣብ ከውታን መጋርያን ንዝበለት ተሓምበለ። ንሎሚ ጣዕመኒ እናበሉ ፍጡራት፣ ርሑቕ ንዘማዕድዉ ምስ ቃንዛ ስቅያት፣ ግርማ ሞጎስ ዝበልዋ መስዋእቲ ምስ ዓወት። መን እዩ? መን እሞ ክብሎም ዝገልጽ ንኽብሮም? ቃላት መራሪጸ፣ ሓሳባት ኣብሊጸ፣ ስይም ስምይ እንተዘብሎም ክንደይ ምጥዓመሎም። ግን ግን ኣይተዓደልኩን፣ ልበይ ከይመልኣለይ ከይቀስን ኣእምሮይ። ኩሉ ከም ኩሉ ተግባሮም ሞሳ እኳ ከይኮኖም፣ በቃ በቃ ኣይተዓደልኩን፣ ካልእ ስትረፈኒ እዛ ሽም እኳ ስኢነሎም። ክብርን ሞጎስን ንሰማእታትና። የቐንየለይ። ዓይኒ ጋንታ። ንድራር ተሸብሸብ ተኣንጎድ እንዳበልኩ እየ ዜና መስዋእተይ ዝሰምዑ ኣባላት ስድራ ቤተይ። ኣታ እዞም ተጋደልትስ እምበር ተነቢቡ ዘይውዳእ ታሪኽ ሒዞም እንዳሓለፉ፣ ዋእ፣ ገለ ዶ ሰናዲ ረኺቡ ይኸውን ዝብል ዘረባ ምስ ሰማዕኹ፣ ኣቓልቦይ ተሳሒቡ ናብ መስኮት ቴሌቪዥን ክጥምት ተቐሲበ። ንዝረኣኽዎ ምእማን ስኢነ ኣውያት ደርጓሕክዎ። ኣብቲ ተኾርምየ ረፋዕ ዝበልኩሉ ባይታ ንድሕሪት ተመሊሰ ሓንሳእ ስቕ በልኩ። ከጸናንዑን ክሓቱን ዝጀመሩ ስድራ ቤተይ ዲያርየይ ገንጺለ ከዕልሎም ጀመርኩ። ዕላላ ወትሩ ምስ በሃግክዎ እየ። ብምርኩስ እንዳተሳለየት ኣብ ናይ ሻሂ ሰዓታት ካብ ቤት ጽሕፈታ ክትወጽእ ከላ፣ ርጋጻ እንዳሓለኹ ኣሰር ኣሰራ ይስዕብ። እታ ብምልሰተ ታሪኽ ምስ ኣኽራናት ሳሕልን ድፋዓትን እንክትጸዊ የዒንታ ደፍደፍ ተኸዲኑ፣ ጽውየ ጅግንነታ ዕላላ ካብ ዝውለፎ ነዊሕ ኮይኑ እዩ። ግርማኣን መልክዓን ጽብቕቲ ጥራይ ኢልካ ዝሕለፍ ኣይኮነን። ምልሙል ተኽሊ ሰውነታ፣ ሰፊሕ እንግድዓ፣ ምስቲ ዕጥርጥር ኢሉ ዝተጠቕለለ ጸጉሪ ርእሳ፣ ምልኣተ ትርኢት ምንባራ የመስክር። ገነት ሃይለ፣ ዓይኒ ጋንታ። ድሕሪ ምረቓ ናይ ትምህርቲ ኣብቲ ንሳ ትሰርሓሉ ዝነበረት ቤት ጽሕፈት ጸሓፊት ኮይነ ተመዲበ። ብምቕሉል ኣደነታዊ ባህሪኣ ኸኣ ተቐቢላትኒ። ኣብ ሓጺር ግዜ ምቅርራብና ዓዚዙ። ከም መሳርሕትን ኣደን ጓልን ክንከውን ግዜ ይወሰደልና። ትዝታ ዝዓብለሎ ገየሽቲ ዕላላ ንመንፈሳ ከዕብሮ ክርኢ ከለኹ ሻቕሎተይ ይሃልል። ብኣንክሮ ቀው ኢለ ይጥምታ። ድምጸይ ኣበርኽ ኣቢለ ኸኣ ናብ ውንኣ ክመልሳ እፍትን። ኣለኺ ዶ ምሳይ? ኣለኹ። ኣንታ ዓይኒ ጋንታ እቲ ዝተረፈስ እባ ጊደና ይኹን? ይኣምነለይ እዛ ጓለይ። እንተ ዝፍጠሩ 10 ሻዕ። ዓልዲና ሓላ። ፍሩያት ኣዒንታ ኣጨምቲላ ነቲ ኮምፒውተርን ናይ ስራሕ ወረቓቕትን ጼሩ ዝነበረ ጣውላ ብናህሪ ደሰቐቶ። መን እዮም? መን እዮም 10 ሳዕ ዝፍጠሩ? ምስ መን ኢኺ እቲ ጓል ሃይለ? ብድንጋጸ ዝተጋላበጠ ውሽጠይ ረርውያ እንዳበለኒ ህውኽ ኢለ ሓተትክዋ። እቶም ኣብ ማሂመት ኣብ ህጁም ዝተሰውኡ ብጾተይ፣ እቶም ኣብ ቢልቓት ብደብዳብ ዝሓቐቑ ደቂ ሓይለይ፣ እቶም ኣብ ጎዳጉዲ ፋሕ ብኬሚካል ናይ ሳልፈር ዝተባርዑ ደቂ ሃዶይ፣ ኣብ መንጎ ንብዓት ስዒርዋ ስቕስቕ ኢላ ህጥም በለት። ባእ፣ ኣቲ ጓል ሃይለ፣ ይዕለለሎም እምበር ነይብከየሎም እንዳበልክናስ፣ ከምዚ ቀሺ ዝበሎ እምበር ዝገበሮ ይትግበሮ እምበር ጌርክዮ፣ በልክዋ ዳእላ ሓዊሰ ነቲ ሃዋህው ንምቕያር። ተጉላዕልዕ ዘላ ፊዮሪ ዝመስል መኻፍቲ ጋሊሃ፣ ተጉላዕልዕ ዘላ ፊዮሪ ዝመስል መኻፍቲ ኣፋ ጋሊሃ፣ ደጓሕቲ ስናና ምስ ረኣኹ ቁሩብ ፍኹስ በለኒ። መቸም ብጾተይ ጥራይ ክትብሊ። ብዛዕባ ነብስኺ ሓንቲ መዓልቲ ኣዕሊልክኒ ኣይትፈልጥን ኢኺ። እስኪ ካልእ ስትረፍ ስለምንታይ ዓይኒ ጋንታ ተባሂልኪ? የዕልልና በጃኺ። ብሃንቀውታ እንዳተጸበኹ ሓተትክዋ። ዋላ እኳ ምስ መልክዓን ጅግንነታን ከም ዝተኣሳሰር ግምት እምበረኒ እምበር፣ ብኡ ኣቢለ ገድላዊ ኒሕ ኣሲረ ውልቃዊ ታሪኻ ክብርብር ተርባጽ ኣሕደርኩ። ብዛዕባ ውልቅኻ ኣነ ኣይበሃልን እዩ ዝብል መትከል ተነቢቡ ዘይውዳእ ታሪኾም ሒዞሞ ከይከዱሞ ከይንኸስሮም እንዳሰጋእኹ። መልክዐኛ ስለ ዝኾንኪ ድዩ ዋላስ መንፍዓት ተወሲኽዎ እዩ? በልክዋ ክምስታ ሰኒ። ችድዋእ፣ ክንደይ ምልኩዓት ዘይነበራ በጃኺ። ብፍላይ ኣሃዱና ዝን ጀመረት። ሕራይ ንቐጽል። ደረኽክዋ። ግደ ሓቂ ኣነ እውን ሰናፍ ኣይነበርኩን። ኣብ ተዋጋኢ ሰራዊት ኣብ ዝነበርኩሉ መድፈዓጂ ብሬን እየ ነይረ። ብፍላይ ኣብ ህጁም ብሬነይ ዓትዒተ ከም ኢራብ ክውርወር ኣይጽግመንን ነይሩ እቲ ጓል። ድሮ ብስምዒት ጥሒላ ምንባራ ቃል እውን ትኹን ከይትሓልፈኒ የእዛነይ ጸልየ ብኣንክሮ ክከታተላ ጀመርኩ። ድሒረ ማእከልነት ሓይሊ ተመዚዘ እምበር ኣብ ተዋጋኢ ሰራዊት መራሒት ጋንታ እየ ነይረ። ተጉላባ ዝበሃል ኣይነበረንን። ኩሉ ኸኣ ከማይ ክኸውን እየ ዝደሊ። ቅድሚ ምዝራባ ገለ ዘኪራ ኽርትም ኢላ ሰሓቐት። መስሓቒኣ ከይፈለጥኩዋ ሃንቀውታይ ኣበሪኸ ኣስናነይ ናይ ሓይሎ ኣቦይ ገየጽክዎ። መድህን ትበሃል ሓንቲ ኣባል ጋንታ ነይራትና። ሕራይ ሃንደበት ኣዝልቕ ንበሃለልኪ። ያላ ያላ ኩልኻ ተበገስ፣ ሓንቲ ንብረት ከይትተርፍ። ኣፍራዛ ባዴላ ኣብ መንኩብና ንግበሮ። ድስቲ ኩስኩስቲ ዋላ ከምዘን ናይ ጦር ቆቢዕ ኣብ ርእስኻ ድፍኣዮ። ያላ ሓንቲ ንብረት ከይትተርፍ። ተሪር ትእዛዘይ ኣመሓላለፍኩ። ዘልዕላ ዝሰኣነት ባዴላ ርእየ ኣብ ቅድመይ ስለ ዝነበረት፣ ኣቲ መድህን ዘይትስከሚ እቲ ባዴላ እንተበልክዋ፣ ዓይኒ ጋንታ ኩሉ ኣካላተይ እኮ ተሰኪመ እየ ክትርእዮ ዘለኺ፣ ብስነይ ዲኺ ከልዕሎ ደሊኽኒ ምስ በለትኒ፣ ጋንታ ብምልእታ ትዋሕ በለት። ንባዕላ እውን ከብዳን መንኩባን ክሳብ ዝዋዛወዝ ክርትም በለት። ኣነ ኸኣ ሰነኽዋ። ያላ ያላ ተበገስ ንኹናት፣ ተበገስ ንማእቶት፣ ተበገስ ንምዝላቕ ኣብ ዝኾነሉ ግዜ ናይ ኣዴታትክን ክመጸክን ከሎ እንታይ ትገብራ ነይርክን? እታ ኩሉ ግዜ ኣብ ኣእምሮይ ተተሓሳስበኒ ሕቶ ደርጓሕኩላ። ክምስ ኢላ ንኽሳዳ ናብ የማናይ ክፋል ኣካላታ ኣዛዝያ ንገለ ካልኢታት ዝን በለት። ከም ሻሙ ንምክቶ፣ ያ መጺኣ ክዝዓጣሊ ንብል። ምስ ኣንስታዊ ባህርና ክንበኣስ ቁሩብ ይተርፈና። ኣቲ ናይ ገለ ብጾትና እኮ ምስ ክቱር ሙቐት ውዕል ሕደር ጽዕጽዕ ኲናት ተወሲኽዎ ኣስላፋተን በሻዕሻዕ ክብል ከሎ ካብ መውጋእቲ ከፍእ። ዋይ ሕው ምስቲ ኣነ ቅርጸት እባ ሕቖይ እባ ኢለ ሳልስቲ ዓራት ዝሕዞ ዛሚደ ከም ስርዓት ኣስካሕካሕኩ። ነቲ ዝጸንሐ ወጥሪ ንኽህድእ ነቲ ዕላል መልክዑ ቀየርክዎ። ንዝምድና ኸኣ ከም ሕሱም ኢኺ ተሓቲትኪ ኢሎምኺ። ኣብ ሜዳ ፍቕራዊ ህይወትኪ ከመይ ይመስል ነይሩ? መን ኢልኪ? ሃዳዲት። ከተዛርብኒ ደኣ ደሊኺ። ድሮ ቆብ ኣቢላትኒ ኣብ ስምዒት ጥሒላ ነበረት። ክገርመኪ፣ ካብ መራሒ በጦሎኒ ጀሚርኪ ክሳብ ነፍሲ ወከፍ መስርዕ ንዝምድና ደይሓተተኒ ይከሰስ። ፍሉጥ። በልክዋ ቅልጥፍ ኢለ። እታ ቆልዓ ኣቋሪጸያ ኣለኹ እዛ ዕላል። ሴዲኣ ስሒባ ናብ ኮምፒተራ ጠውያ ዝባና ሃበትኒ። ዘሊለ ብድሕሪኣ ብምሕቋፍ፣ በጃኺ፣ በጃኺ ብትፈትውዮም ብጾትኪ፣ ሎሚ ታሪኽ ህይወትኪ ከይነገርክኒ ካብ ኦፊስኪ ይወጽእን እየ በልክዋ። እምበኣር ብብጾተይ መጺኽኒ። ሰሚዕኺ፣ ጽን ኢልኪ ተሰማዕኽኒ መርሓባ። ኣየለን ግን ከባርረኪ እየ። ሕራይ ሕራይ ንቐጽል። ሴዲ ኣጣጢሐ መሳጢ ዛንታኣ ክሰምዕ ወንበረይ ኣጣጣሕኩ። ዕላል ፍቕሪ ንመን ዘይምስጦ? ብዛዕባ ፍቕሪ ምስ ኣልዓልና እምበኣር ገጽኪ ውልዕ ኢላ። ወይ ፍቕሪ ጥዑም በለትኒ እሞ ሓቢርና ሰሓቕና። ዓይኒ ጋንታ ኣይተተሃራርፍና እንዶ። በጃኺ ቀልጢፍኪ ኣዕልልኒ። ጽውያ ላህመት ፍቕራዊ ህይወታ ክሰምዕ ሃራርፎተይ ዛየደ። ካብዞም ኩሎም ደለይተይ ፍቕሪ ወዲ ተባዕታይ ጠላሕ ኢልኒ ይፈልጥን። ኣብ መወዳእታ ግን ምድስሳቕን ምድርራዕን ዘኸተሎ ተታሒዘልኪ። ምስ ኩሻፋ ዝበሃል ብጻይ ጽሉል ፍቕሪ ሒዙኒ። እሰይ ግርም። የዒንታ ፍጥጥ ምስ ኣበለትለይ ሕጂ እውን ጥርቅም በልኩ። ኩሻፋ የዒንትኻ ኣንቢቡ ውሽጥኻ ዝርዳእ፣ ቋንቋ ልብኻ ሰሚዑ ብፍቕሪ ዝለሀ ክኢላ ናይ ፍቕሪ ጅግና እዩ። ጅግና ብጻይ ከኣ እባ ነይሩ። መራሒ በጦሎንየ እዩ ነይሩ። ብስራሕ እንተ ደኣ ተጸዊዑ ከይተሰናበተኒ ይከይድን። ሓደ ምሸት ንክፍሊ ሕክምና ይጽውዓልኪ። ንድራር እንዳተቐረብና ጽውዓኒ እሞ ብስራሕ እንቀሳቐስ ስለ ዘለኹ ሰዓምኒ ይብለኒ። ችስ፣ ኣብ ቅድሚ ብጾተይ መይተ ድየ? ቻው ጥራይ። ክጉንጾ ጉጽጉጽ ምስ በልክዎ ኢደይ ጠውዩ ክሳደይ ዝነበረት ኩሹፍ ኣሲሩኒ ዕዝር ኢሉ። ብድሕርዚ ኮሸምሸምና ዝበዝሖም ብጾትና ዝምድናኹም ኣብርሁልና ኢሎምና። ኣብ መወዳእታ 1989 ተዛሚድና። ብኸመይ ሰሊኹኒ ይፈልጥን መከላኸሊ እንዳወሰድኩ ድቂ ይሕዘልክን። ነዛ ክዓብድ ክጽለል ቁሩብ ተሪፍኒ። ጨርቀይ ደርብየ በቃ። ክሞተለይ ኢለ ክንደይ ኩርባታት ከም ማንቲለ ዘይዘለልክዎ፣ ክንደይ ዕንጨይትን ማይ ዝመልአ ጀሪካንን ዘይተሰከምክዎ። ኣይኮነለይ። ሽዑ ዝነበሩ ሓካይም ከቢድ መጠንቀቕታ ተዋሂብኒ። እዝኒ ይሃብክዎምን። ኣብ መወዳእታ ኩሻፋ ካብቲ ብስራሕ ተንቀሳቒሱሉ ዝነበረ ቦታ መጺኡ ኣምሪሩ ለሚንኒ። ሓደራኺ፣ ድሮ ናጽነት ኮይኑ እሞ ምስ ውሉድኪ ንፋስ ሓርነት ተስተማቕርሉ ግዜ በጺሑ እዩ። በጃኺ፣ ኩሉ ትገብርዮ ዘለኺ በጺሕኒ እዩ። እዚ ሕጂ ንኣትዎ ዘለና ዘይንሕፍ ኲናት መስዋእተይ ትሑዝ ግበርዮ። ድሕረይ ዝወጹ ክልተ ኣሕዋተይ ከም ዝቐደሙኒ ንስኺ እውን ትፈልጢ ኢኺ። ጻንታ ኢሎም ስድራይ ከየስተማስሉ። ፍረ ብርክና እንዶ ሒዝክሎም እተዊ። ችድ፣ ካብ መን በሊጽና? ደቂ ዓይኒ መዓር ዲና? ኣይፋሉን። እሞ እንታይ ደኣ ትብል ኣለኻ? ኣነ ሓንሳእ ኣንቂደ እየ። ካብ ኲናት ባጽዕ ከኣ ከም ቀደመይ ክረጋገር እየ። እዚ ብከብደይ ዘሎ ከኣ ክኻርጆ እየ። መዓ ሰላማ፣ ገዲፈዮ ተመርቀፍኩ። ድሕሪ ገለ መዓልታት ትምኒተይ ሰሚርለይ። ቁሕም ዝቐነኽዎ ከኒናታት ሰሪሐለይ፣ ዋርድያ ወጺአ ከለኹ፣ ድሕሪ ብርቱዕ ቁርጸት ሻሕ ኢሉ ንእለት ስረይ ከጠልቅዮ ተፈሊጡኒ። ዓሽ ኣኸ ውግእ ፈንቅል ዝነቕለሉ ብጾተይ ከርክቦም እንዳተሃንቀኹ እንቋዕ ኸደ በልኩ። ኩሻፋ ዝበለ ይበል። ክመጸኒ ዝኽእል መቕጻዕቲ ፈሪሐ ግን ብዓቢኡ ኸኣ ካብቲ ዝህንደድ ዝነበረ ኲናት ንኸየትርፉኒ ባዕሉ ከም ዝኸደ ንኹሉ ሰብ ከእምኖ ፈቲነ። ብኣይ ዝተሓጎሰ ብጻይ ይኹን ሓላፊ ግን ኣይነበረን። ኩሻፋ ካብ ዝፈርሖ ኣይወጸን። ዓንጺ ዓንጾ ንማዕጾ ስርዓት ደርግ ናይ ቀቢጸ ተስፋ ኣብ ዝገብሮ ዝነበረ ደብዳብ ንሱ ዘለዋ ኣሃዱና ዝተረፋ ኣይነበራን። ምስቲ ዝወሰድክዎ ስጉምቲ መስዋእቱ ኣሰንቢድኒ። ኣብዚ ግዜ እዚ ሰራዊት ደርግ ቀዳማይ መከላኸሊ ካብ ገማግም ባሕሪ ብእምበረሚ ገይሩ ንሰሜናዊ ሸነኽ ይህንደድ ኣብ ዝነበረሉ ግዜ፣ ኣነ እውን ድሮ ምስ ክፍለ ሰራዊት 85 ተጸንቢረ ነይረ። መግዛእቲ ኣኽቲሙ፣ በሪ ናጽነት ዝቕልቀለሉ ግዜ ኸኣ ኣኺሉ። ድሕሪ ናጽነት፣ ሕድሪ ኩሻፋ ገጽ ስድራ ቤቱ ከርኢ ትብዓት ከልኣኒ። ገጻ ብእስሩ ተዋጃባሪ ስምዒት ኣንበብኩ። እሞ ብድሕሪ ናጽነት ገለ ሓድጊ ከተትርፊ ይፈተንክን? ተሃንጥየ ሓተትኩዋ። በቲ ዝወሰድክዎ ስጉምቲ ክወልድ ከም ዘይክእል ተሓቢሩኒ እዩ። ሓድገይ ናጽነተይ ዋእ! በለትኒ እታ ስለ ፍቕሪ ሃገርን ጅግንነትን ብዋጋ ህላውነታን ህላውነት ውሉዳን በጃ ዝኾነት ዋዕሮ። ኪንኡ ክቕጽል የዒንተይ ትብዓት ስኢነን። ዓይነይ መሊአ ክጥምት ኣይከኣልኩን። ንብዓት ዝቐበበ የዒንተይ ከይፈርሽሓኒ እንዳሰጋእኹ ገዲፈያ ኣርሒቐ ከድኩ። ካብ ባሕሪ ብጭልፋ ታሪኻ ክስንድ ብርዐይን ደብተረይን ኣዋዲደ መዝገብተ ዲያሪየይ ክግንጽል ጀመርኩ። ቅጭነይ፣ ኣብ ሸዊት ዕድሜኺ፣ ኣፈና ጉብዝናኺ፣ መልክዕኺ ምስ ፈለየ ኣካል ተፈጥሮኺ፣ ኣቦ ወዲ ጠሚቱ ተመንያውን ኣዴኺ፣ ኣጓዝ ዓዲ ጎደቦ ብሂጎም መውስቦኺ፣ ሃነን ኣቢልዎም መሸከል ቁመናኺ፣ ነናቶም ሓሊሞም ኣመት ማዕልቦኺ። ቅጭን ግን ነይርኪ ባህጊ ናይ ውሽጥኺ፣ ሃገር ክትስልሚ ክትፈጥሪ ቅጭንኪ፣ ረጥሪጥክዮ ኩሉ ሓርነት ኣንቂድኪ፣ መን ከ ነገረኪ ኣፍታ ውሻጠኺ? ቅጭነይ፣ ሚላኖ ለቢስኪ ቀሚሽ ደርቢኽዮ፣ ጸጉርኺ በቲንኪ ጀብጀብ ቀይርክዮ፣ ስሩዕ ኣካላትኪ ንሃገር ወፊኽዮ፣ ጋምባላ ኣሲርኪ ዝናር ዓጢቕክዮ፣ ተጋዳሊት ኮንኪ ከም ተመነኽዮ፣ ናይ ኤርትራ ሓየት ኩሉ በጺሕክዮ። ኣየ እዛ ቅጭን፣ ሓሪና ነቒላ ክትጸርግ ጸላእታ፣ ብርሃን ከተልብስ ዝጸልመተ ቤታ፣ ቅሳነት ክትፈጥር ኣብ ኤርትራ ኮታ፣ ከተቐጭን መሬት ነብሳ ረሲዓታ። ሽዑ እዛ ቅጭነይ፣ ቅጭን ኩልና፣ ክትሃጅም ጀሚራ ከተውጽእ ተሃና፣ ሕናኣ ክትፈዲ ሓርቂማቶ ስናና። ብጾታ መሪሓ ሓንሒና ጠኒና፣ ድፉዖም ሰይራቶ ኣብ ውሽጦም ዓንዲራ፣ ኣርጊፋቶም ሽሾ ዓሊላ ጨዲራ፣ ጋማ ኣሲራ ተኺላ ባንዴራ። ርእሲ ኮይና ቅጭን ኣብ ታሪኽ በሪኻ፣ ጸባ ኣስትያትና ንኣባይ ድሂኻ፣ ዓለም ኣገሪሙ ትንግርቲ ታሪኻ። ባህጋ ነይራ ሃገር ነጻ ካብ ማሕለኻ፣ መሬት ኣረኪባ መግዛእቲ በቲኻ። ጸላኢ ረብሪባ ብድሎ ብቓጻ፣ ኦሮማይ ኣቢላ ዓወታ ኣርጊጻ፣ ኣብ መጋርያ ዓንዲራ ኣብ ረመጽ ረጊጻ፣ ኣሽሓት ኣርጊፋ ቅጭን ተቐቢጻ፣ ነዛ ቅጭን መሬት ቅጭን ተመሪጻ። ድሌት ህዝባ ኣስሚራ ድሌታ ቀቢጻ፣ ሰማእት እያ ቅጭን ናይ ኩሎም ብልጫ፣ ባዕላ ነዛ መሬት ክትውፈ መሪጻ። ቅጭነይ፣ ቅጭነይ ቅሰኒ ኣብ ከርሲ መሬትኪ፣ እንታይ ከይትኾኒ ዕዮኺ ዓሚምኪ፣ ሰማእት እንዲኺ በጃ ናይ ህዝብኺ፣ ጥዋፍ ንህይወትና ብርሃን ዘመንጨኺ፣ መስዋእቲ ቅዱሳት ሕሪትና እንዲኺ። ቅጭነይ፣ ደሃይኪ ሃጠመን ይጭድር እዩ ዘሎ፣ መልክዕኺ ሃሰሰን ይኹላዕ እዩ ዘሎ፣ ሕድርኺ ተጠልመን ይዕየ እዩ ዘሎ፣ ዘርእኺ ወሓደን ይስስን እዩ ዘሎ፣ መንፈስኪ ምሳና ይነብር እዩ ዘሎ። ብኹሉ ቅሰኒ፣ ሰላም ሰፊኑ ኣሎ። ኤርትራ በሪኻ ድምጻ ተሰሚዑ፣ ኣብ ዓለም ደሚቓ ስማ ተኾሊዑ። ንስኽን ሓውኽን እንታይ ዘይተድምዑ፣ ሳላኽን ሳልኡን ኤርትራዊ ኾሪዑ። ቅጭነይ፣ ዘለኣለማዊ ዝኽሪ ንስውኣትና። ክቡራትን ክቡራንን ተኸታተልቲ፣ ሕጂ ብምኽንያት እዚ ረዚን ዕለት መዓልቲ ሰማእታትና ምስ ተጋዳላይ መብራህቱ ዮሴፍ ጆን ካርሎ እዩ ዕላል ክህልወና። መብራህቱ ዮሴፍ ጆን ካርሎ፣ ምስ ድሕረ ባይታኻን ድሕረ ባይታ ስድራ ቤትካን ከተላልየና፣ ክንደይ ኣባላት ስድራ ቤት ኢኹም ተሰሊፍኩም? ክንደይ ከ ብህይወት ተመሊስኩም? ስድራ ቤትና ኣቦና 12 ውላድ ይፈርዩ። ዋላ ኣዴታትና ይፈላለያ ማለት እዩ። ኣብ ባጽዕ ንቕመጥ ነርና። ወደብ ስራሕተኛ እዩ ነይሩ። ሃሩር ክኸውን ከሎ ኸዓ ነስመራ ንድይብ ነርና ማለት እዩ። ኣቦይ ለባም እዩ ነይሩ። ካብ ቀደም ሕጂ ክዝክሮ ከለኹ ክንወርድን ክንድይብ ከለና ባጽዕ ኣብ ሓንቲ ኣውቶቡስ ኣይኮነን ዝወስደና ነይሩ። ኣብ ክልተ ሰለስተ ኣውቶቡስ እዩ ዝመቕለና ነይሩ። ነቲ ናይ ሓደጋ ቦታታት ስለ ዝኾነ፣ ዝተረፈ ክተርፍ ኢሉ ማለት እዩ። ድሓር ኢኻ ተስተንትኖ እምበር ሽዑ ንሕና ንገዛእ ንስና ንኣሽቱ ስለ ዝነበርና ካልኦት ሓቒፍና ኢና ንኸይድ ነርና። ከምቲ ታሪኽ ንፈልጦ ባጽዕ ፍርቃ ተታሒዛ ፍርቃ ኸዓ ተሪፋ ማለት እዩ። ኣጋጣሚ ኣቦና ሓፋሽ ውድባት እዩ ነይሩ፣ ውፉይ ሓፋሽ ውድባት እዩ ነይሩ። ካብ ገዛና ብዙሕ ንብረት እዩ ናብ ገድሊ ዝኸይድ ነይሩ። ኣሎ ኣብ መዓስከር ቃኘው መራሕ ሓይሊ ዝብልዎ ኣውቲስታ ናይ ከተማ ባጽዕ ነይሩ፣ ንሪኦ ነርና። ትግሬቶ ነይሩ፣ ካብኡ ቁሕት እዩ ድወፅእ ነይሩ ማለት እዩ። በዓል ብርሃነ ኣፍሮ ፈዳይን መዕቆቢኦም ገዛና እዩ ነይሩ። ኣብቲ ኣነ ዝፈልጦ ዳርጋ 17 ዓመት ገለ ነይረ፣ ጽቡቅ ጌርና ኢና ንፈልጦ ነርና። ክዳኑ ቀይሩ፣ ጨንኡ ገለመለ ገይሩ እዩ ዝኸይድ ነይሩ ንውሽጢ ባጽዕ ማለት እዩ። ስለዚ መንገዲ እንተረኺብካዮ ከማን ቁሊሕ ኣይትብሎን ኢኻ። በርከ ንርኢ ነርና ምሸት ምሸት ኣኼባ ክግበር ኣብቲ ገዛ፣ ኣዴና ዋርድያ ትኸውን፣ ኣብኡ ውስጣ እዩ ነይሩ። እዚ እቲ ቀንዲ ሕጂ ድሓር ክትሓስቦ ከለኻ፣ ሓደ መዓስከር ናይ ደርጊ ነይሩ፣ 200 ሜትሮ ገለመለ ዝኸውን ኣብኡ ነይሮም፣ እቲ ካብቲ ገዛና ፍልልይ ማለት እዩ። ስለዚ እታ መብራህቲ ናይ ገዛ ክትበርህ ኮላ ናይ ላዕሊ መጺኦም ኣጥፍእዋ እዮም ዝብሉና ነይሮም። ስለዚ ከምዚ እንዳበለ እቲ ክኸይድ ከሎ፣ እቲ ኲናት ከምቲ ዝበልኩኹም መጺኡ ብጥርጣረ ድዩ ተረኺብዎም፣ ኣቦይ ምስ ብዙሓት ኣባላቱ ሰራሕተኛ ይእሰሩ ማለት እዩ። እታ ኲናት ትቕጽል። ኩላህና ንኸረን ከድና፣ እታ ኣዴና ሽዑ ዋላ ሓንቲ ነገር ነቐምጦ ነበረ፣ ኣዋርቕ ግን ሒዛ። እተን ኣዋርቓ ሒዛተን ወጺኣ ሽዑ ኣብ ከረን ንዐን እንዳሸጥና ገለ ማለት እዩ፣ ቁሩብ ተኻይድና ማለት እዩ። ካብኡ ከረን ሓራ ወጺኣ ስለ ዝነበረት፣ ብምሉኡ እቲ ከባቢ ጽልዋ ናይ ገድሊ ክጸልወካ ግድነት እዩ። ኣነ ብወርሒ 4 1978 ገዲፈዮም ንሜዳ ወጽእ ማለት እዩ። እንካበል ንመንገዲ ተባሂሉ 100 ብር ተዋሂቡ ማለት እዩ። ካብኣ ሓንቲ ነጸላን ሓንቲ ሽዳን ገዚኤ ነቲ መንእሰይ ዝነበረ ሓወይ እተን ማልስ ሃባ ኢለዮ፣ በዚኣ ኢና ንወጽእ ማለት እዩ። ድሕሪኡ ከባቢ ምንስሓብ ገለ ምስ ኮነ፣ ሓደ ንጉሰ ዝበሃል ስታይ ወጺኡ ማለት እዩ ንሜዳ። ቤት ትምህርቲ ሰውራ እዮም እናለ ነይሩ ማለት እዩ። ቤት ትምህርቲ ሰውራ ኣትዩ። ሓደ በኹሪ ገዛና፣ ዓንተወይ ዝረሳዕክዎ፣ በኹሪ ገዛና እውን ኣብ ውሽጢ ባጽዕ ተዓጽዩ ነይሩ ማለት እዩ። እሱ ኣብ ናይ መራኽብ እዩ ዝሰርሕ ነይሩ። ብኡ ገይሩ ክኸይድ ከሎ ሽዑ ጀብሃ ነታ መርከብ ጨውያታ፣ ሓፋሽ ውድባት እዩ ነይሩ ሓወይ ከማን፣ እቲ በኹሪ ገዛና። ምስኦም ኣጋዲሎሞ ማለት እዩ። እሱ ኸዓ ኣብ 78 ኣይጸንሐን፣ ኣብ ኣየመን ተሰውዩ ማለት እዩ። ሓደ መስዋእቲ ተኸፊሉ ኣሎ ኣብ 78 ማለት እዩ። እዞም ቆልዑ ምስ በጽሐ ሽዑ፣ ድሕሪኡ መን ስዒቡ? ኤርትራ ትበሃል ሓፍቲ ነይራትኒ እውን፣ ንሳ እውን ናብ ተጋድሎ ሓርነት ተሰሊፋ ማለት እዩ። ስለዚ፣ ሰለስተ ኣብ ሜዳ ነይርና ማለት እዩ። ሓርበኛ ኣይነብርን እዩ፣ ታሪኽ እዩ ዝውረስ ትብል ስነ ጥበባዊት ፍርያት፣ ክተላልየና ከመይ ጽልዋ ነይርዋ ኣብኡ? ምስኡ ብምትእስሳር ከኣ ካብ ተዘክሮታትካ ፍሉይ ፍጻሜ ኣብ ኲናት ምስ ጅግንነትን መስዋእትን ዝተኣሳሰር ወይ ኣዝዩ በዳሂ ዝኾነ ኲናት ዘጋጠመካ እንተሎ ኸኣ ተዕልለና። ጉዕዞኻ ናህርኻ ወንጭፍ ዘክር ጀጋኑኻ። ምሉእ እዩ ስንቅና ገና ክንብገስ ከለና፣ ጥጡሕ መንገዲ ተጸበናን ክንበጽሕ ኣብ ዓወትና። ዋጋ ዕዳጋ ኣይኣተናን ህንጡይነት ረቢጹና፣ ኩሉ ዕንቅፋት ክንሰግሮ ዓይነቱ ከይገደሰና። ነዋሕቲ ጉዕዞታት ዝመልኡ ብሃልኪ፣ ብርቱዓት ውግኣት ኣዝዮም መረርቲ፣ ተኹሲ ናይ መዳፍዕ፣ ታህዲድ ናይ ነፈርቲ፣ ጽንኩራት እዋናት ንሞራል ፈተንቲ። ሓደ ካብ ሓደ ዝሓለፈ እዩ ክጅምሮ ካብ ምዝላቕ ንነጆ። ሃሚ ቡምባ ሰምሃር ዓዲ ያዕቆብ ኣብ ነብሱ ዝሒሉ፣ ኣብ ሰልሚ ጨው ናይ ሰሊና ተሸኺሉ፣ ብሰንሰለት ናይ ታንኪ ተማታቲሩ፣ ምስ ሓይሉ ከም ዝወጸ ኲናት ዒላ በርዒድ እዩ መስኪሩ። ጉዕዞ መዓሚደ ሕጂ ንዘክሮ ብመንፈስና፣ ንሳተን ብዕስለ ታንኪ ብጎላጉል ዘራጊቶ ክመስል ደሮና፣ ኣይሕለሎ ጎኒ ጎኒ ክከታተሎ ብዘጥዕሞ ክሕምሽሾ፣ ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም፣ ኣብ ርእሲ ስኸሞም ስኸም ብጻዮም ደሪቦም፣ ኣነ ክጸሚ እየ እስኻ ርወ፣ ኣነ ክጠሚ እስኻ ጽገብ፣ ኣነ ክስዋእ እየ እስኻ ሰዓብ እናተባህለ፣ ብራሾ ማይ ብመኽደና ክትመቓቐል፣ ጽማቕ ፈርሲ ተሰትዩ ኣቑጽልቲ ተሓይኹ ወራራት ክምከት፣ ሓንቲ ዓጽሚ በብታራ ክትምንጨት። ኣየወ፣ ኣብቲ ርሱን ኲናት የዕጽምታ ተሴራ ደማ ዛሕዛሕ እናበለ ኣትኪላ ክትጫፋለቕ፣ ገለን ኣብ ናይ ሳንጃ ጉድጓድ ቆመንኣ ተዓጻጺፋ ክትቅበር፣ ገለን እምኒ ጥራይ ተጨሪሕዋ ንቡር ከይረኸበት፣ ዓወት ንሓፋሽ፣ ዓወት ንሓፋሽ ለወባ እዩ ነይሩ። ኣብ መጨረሻ ህሞት ናይ መስዋእትነት ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። ብዛዕባ ሓርበኛ ኣይነብርን እዩ ታሪኹ ዝውረስ ብዙሕ ቃለ መጠየቕ ኣካይደ፣ ኣብ ናይ ደገ ዩቲዩብ ይኹን ዋላ ኣብ ናይ ውሽጢ፣ ብዙሕ ተስታይ ኮይና እያ። እዛ ግጥሚ እዚኣ ኣብ 1989 ኣብ ዓራርብ ቤት ትምህርቲ ካድር ኮርስ 26፣ ድሕሪኡ ከማን ሕሳስ ልደ ናይ ካድር ናይ ሻዕብያ፣ ድሕሪኡ ካድር ኣይተኻየደን መስለኒ። መዘናግዒ እያ ተገይራ እሳ፣ በቃ ነቲ ዝነበረ ኮርስ መዕጸዊ ተባሂሉ ስዋ ተጸሚቑ 30 ፊስቶ ገለ ዝኸውን ኣብኡ ፊዕ ኢና ክንብል ክንስዕስዕ ቀኒና። ሽዑ ብርጌድ ኣብኣ ነይሩ፣ ብዙሓት ጉጅለ ባህሊ ተሳቲፍና ነርና። ሽዑ ኣነ እንዳ 70 ወይ ከዓ 44 ብርጌድ ዝነበረ እየ ነይረ። በትን በትን ልቅብ ልቅብ ኣቢልና ኢና ጌርናያ። ከምዚ ክብረት ትረክብ ኣይተባህለትን። ክንኣቱ ከለና ንሜዳ ካብ ናጽነት ግን ዳርጋ ብዙሓት መንእሰያት ሸምዲዶማ እዮም ጸኒሖም፣ ወጺኦማ እዮም ጸኒሖም። ካብ ድምፂ ሓፋሽ ሰሚዖም ከመይ ገይሮም ክስታይ ገይሮማ ገርመካ እዩ። ስለዚ በዚ ከምዚኣ እቲኣ ግጥሚ ተገይራ፣ ህዝቢ ኤርትራ ከዓ ባዕሉ ክብሪ ሂብዋ ስጋዕ ሎሚ ንዓይ ርኢ ደበለ ዓብዪ ይኹን ንእሽተይ ከይተዘከረሲ ውዒላ ኣይትፈልጥን እያ። ስለዚ ብዓቕመይ ነቶም ዝሓለፉ ብጾትና ሲ ንሳቶም እኮ ዝረኸብዎ ሽመት የለ፣ ዝረኸብዎ ሓለፋ ዋላ ሓንቲ ነገር የለ። ንሳቶም ታሪኾም ምንጋር ጥራሕ እያ። እዚኣ ጥራሕ እያ መኽሰቦም። ታሪኾም እንድሕር ነጊርና ኣሎ፣ ንሳ ጥራሕ እያ መኽሰቦም እምበር የለዉ ንሳቶም ማለት እዩ። ስለዚ ንእሽተይ ነገር ኣብ ህዝቢ ኤርትራ ስምብራት ትገብር ብምግባረይ ደስ ይብለኒ። ኣብዚኣ ከም ፍልይቲ ክዝክራ ቁሩብ ከም ናይ ትንቢት ኮይና እውን ኣብ ኣኽስታይ ዝኾነት፣ ኣብታ ግጥሚ ያኢ ምቑራስ ሕብስቲ ኮይኑስ ዳንካልያ ምስ ኢትዮጵያ ተረሲዑ ድዩ ኣይርዕምን ናይ ህዝቢ ኣብያ ኲናት 30 ዓመት ኣየፍቅድን እዩ ስድሪ መሬት ትኹን ንንበራ ጦርያ ትብል ነይራ። እቲ መወዳእታ ማለት እዩ። ያኢ ምቑራስ ሕብስቲ ኮይኑ ዳንካልያ ምስ ኢትዮጵያ ተረሲዑ ድዩ ኣይርዕምን ናይ ህዝቢ ኣብያ። እንሆ ብምልእ ዳንካልያ ጠቕሊሉ ሒዝዋ ኲናት 30 ዓመት ኣይፍቅድን እዩ ስድሪ መሬት ትኹን ንንበራ ጦርያ። እዚ ናይ ዓንቶይ ሕልፍ ኢልና ዝነበርና እዚ ናይ ስድራ ቤታት ናጽነት ኮይኑ ሆሆ ተባሂሉ ሓጎስ ገለመለ ኮይኑ ኣቦይ ሽዑ እዚአ ምስ ኣተኹ እዩ ከም ተረሸነ ተፈሊጡ ናይ ሓርበኛ ሂቦምና። እቶም ክልተ ኸዓ ተነጊሮም ማለት እዩ። ሮራ መንሳዒ ተሰዊኡ እቲ ንጉሰ ዝበሃል ቤት ትምህርቲ ሰውራ ዝነበረ። ስለዚ ክልተ እቲ ዓንቶይ ናይ ጀብሃ ዝበልኩኹም ተሰሊፉ ዝነበረ ክልተ ናብኡ ሳልሳይ ኣቦይ ከፊልና ኣቲና ደሓን ኣኽለናይ ከም ሰብና ገለ ተባሂሉ ሽዑ ናይዚኦም ናጤባ ሓጋይ መጺኦምና ማለት እዩ። ስለዚ ግድነት ከይዶም ማለት እዮም። ኣብዛ ናይ ዋርሳይ ሰለስተ ከፊልና ካብዚ ፍርቂ ደርዘን ከፊልና ኣለና ማለት እዩ። ምቅብባል ወለዶታት እዩ። ምውሓስ ሃገር ማለት ምቅብባል ወለዶታት እዩ። ካብ ወለዶ ናብ ወለዶ፣ ካብ ወለዶ እንዳተቐባበልካ፣ እንዳተቐባበልካ ምኻድ እዩ። ድመጽእ ዘሎ ወለዶ ከዓ ፈትዩ ጸሊኡ ብኸምዚኣ እዩ ክኸይድ ማለት እዩ። ሓይሊ ክህልወና ኣለዎ፣ ቁጠባ ክህልወና ኣለዎ ማለት እዩ። እዚኣ ኣሚኑ መርምር ብጻይ ገምግም ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ጥውዮ ነጸላ። ረኣይዋ እሞ እዛ ጥውዮ ነጸላ፣ ኣብ መንኩብ ጅግና ተሓዚላ፣ ኣብቲ ቃልቃል ተሓዊ ነይራ፣ ጸሓይን ንፋስን ምስኡ ሰጊራ። ከይወረደት ከይረሓቐት ካብ ጥቕኡ፣ ኣብ ነብሱ ለጊባ መሲላ ንዕኡ፣ ክድቅስ ከቦርትኡ፣ ክስከም በጅኡ። እዛ ጥውዮ ነጸላ ክንደይ ትጸንዕ፣ ብጭቡጥ ህርመት ልቡ ትሰምዕ። ኣብቲ ዝላ ካብ እግሩ ከይተረፈት፣ ኣብቲ ጸላም ነብሱ እንዳሸፈነት፣ ሓሊፋቶ ከይኣኽላ ወትሩ ኣብቲ ቃላ፣ ንሳ ናቱ ንሱ ናታ፣ ስምረት ፍቕሮም ብእስርታ። ነብሱ ምስ ሓለፈ ካብኡ ከይተፈልየት፣ ረኣይዋ እሞ ንዕኡ ሓቒፋ ምንባራ ዘብቅዐት። ቃል ኪዳና ክጸንዕ እዛ ጥውዮ ነጸላ፣ ጽንዓት ኣብ መትከላ ደው ምባላ፣ ዋናኣ ምምሳላ። እሞ ንሃገረይ ቃል ዶ ክኣትወላ፣ ቃል ጅግና፣ ቃል ጥውዮ ነጸላ፣ ካብ ሕቑፎኣ ፍጹም ከይወጽእ፣ ከም ናቱ፣ ከም ናታ፣ ህርመት ልባ ክሰምዕ፣ ከይትመውት ክሞተላ፣ ደው ክብል ንመሰላ፣ ቃል ይኣቱ ኣብ ቅድሚ ጅግና ዋዕሮታተይ፣ ክሳደይ ከቕንዕ በጃ ዝኾናለይ፣ ቃል እዩ፣ ቃል ይኹነኒ፣ ወሪሰ ከውርስ ታሪኽክን፣ ኩርዓት፣ ኩርዓት ኣፍሪቃ ቅያ ዝሰራሕክን፣ ንእስነትክን በልዩ፣ ሃገር ዘምጻኽን ሃገር ዘውሓስክን፣ በዛ ሎሚ ዕለት ቃል ይኣትወልክን፣ ቃል ጥውዮ ነጸላ፣ ክበሃል ነዴታታ መሲላ። ዓወት ንሓፋሽ፣ የቐንየለይ። ስዉእ እዩ መርሕና። ንሱዩ እዚ መጣዊ ቅሳነት፣ ወናኒ ናይዚ ክቡር ዕለት። ንሱ እዚ ጸበባ ዘርሃወ፣ ንስሌና ህይወቱ ዝበጀወ። ንሱ እዚ ስዉእ እዩ መርሓና። እንክንድቅስ እንክንትንስእ ወትሩ ንዘክሮ ከይበተኽና። ይውሕዶ እምበር መዓስ ይበዝሖ? ኣብ ዕለተ ዝኽሩ ብስሙ እንተጸምና፣ ንሱ እዚ ስዉእ እንድዩ መትንና። እወ፣ ንሱ ደምና፣ ንሱ መርሓና። እወ፣ ንሱ ደምና፣ ንሱ መርሓና። ዘለኣለማዊ ዝኽርን ክብርን ንሰማእታትና። ዓወት ንሓፋሽ። የቐንየለይ።